እንቋዕ ብሰላም ጸናሕኩም ክቡራት ተኸታተልትና። ንሎም መዓልቲ ሒዝናልኩም ቀሪብና ዘለና 10 ዘገርሙ መግብታት። ቀዳመይቲ ኮይና ደላ ተቐለወ ግራስሆፐር። ግራስሆፐር ዓይነት ሓሸራ ኮይኑ ኣብ ገሊአን ዓድታት ኣፍሪቃን ኣሽያን ዝብላዕ እዩ። ማእዛዊ ጠቕምታቱ ድማ ፕሮቲን እዩ። ባሉት። ባሉት ኢሉ ዝስሚ ምግቢ ንጫቑት ካብ እንቋቑሖ ከይወፀት ከላ ይጥጥቕዋ እሞ ብድሕሪኡ ይበልዕዋ። እዚ ዓይነት ምግቢ ድማ ኣብ ዓድታት ካምቦድያ፣ ፊሊፒን፣ ቪየትናም እዩ ዝርከብ። ሳልሰይቲ ኮይና ደላ ድማ መረቕ ናይ ጨራሩ። እዚ ካብ ዝኸበረን ዝጠዓመን ዝበሃል ምግቢ ኮይኑ ኣብ ቻይና ዝበለጸ ቤት ምግቢ ይርከብ። ራብዓይቲ ኮይና ደላ ቆልዋ ናይ በዓል ገሃጽ ዝበሃል እንስሳታት ከም በዓል ኣንጭዋ። እዚ ዓይነት ምግቢ ኣብ ላቲን ኣሜሪካ ዝርከብ ኮይኑ ብሕልፊ ኣብ ኣላንዲዝ፣ ፔሩ፣ ቦሊቪያ፣ ካምቦድያ ዝበሃላ ዓድታት ኮይኑ ብዙሓት ሰባት እዮም ዝምገብዎ ኣብዚ ዓዲ። ሓምሸይቲ ኮይና ደላ ኦክቶፑስ። ኦክቶፑስ ሸሞንተ ኣእጋር ዘለዎ እንስሳ ናይ ባሕሪ ኮይኑ ነዚ ኦክቶፑስ ከይተከሸነ ብስምስም ገይሮም እዮም ዝምገብዎ። እዛ ምግቢ እዚኣ ኣብ ቻይና እያ ልምቲ። ሻልሸይቲ ኮይና ደላ ሓሰኻ ሃሪ። ነዚ ሓሰኻ መብዛሕትኡ ግዜ ልሙድ ንርእዮ ሃሪ ወይ ሓሪር ክሰርሕዎ እዩ። ኣብ ዓድታት ቻይና፣ ታይላንድ፣ ካምቦድያ ግና ነቶም ግዝፍ ዝበሉ ቆልዮም እዮም ዝበልዕዎም። ሻብዓይቲ ኮይና ደላ ሳሬት ቤትሲ። ኣብ ካምቦድያ ኣብ ግዜ ጥምየት ክብላዕ ምስ ጀመረ ብድሕሪኡ እዚ ምግቢ ዝኸበረን ዝተመርፀን ኮይኑ መጺኡ ምስ ግዜ። ሻምናይ። ሻምናይ ኮይና ደላ ብሎፊሽ እያ። ብሎፊሽ እዚ ዓይነት ዓሳ ስሚ ስለ ዘለዎ ክሳብ ሞት ወይ ድማ ፓራላይዝ ክገብረካ ስለ ዝኽእል ንነዊሕ ዓመታት ዝተማህሩ ምኩራት ከሻኖ እዮም ጥራይ ዝክሽንዎ። ኣብ ብዙሕ ዓድታት ድማ እዮም ዝምገብዎ። ታሽዓይ ሓሸራታት። ኣብ ብዙሕ ዓድታት እዩ ከም ምግቢ ዝቑጸር። ንኣብነት ቻይና፣ ታይዋን፣ ታይላንድ ቁሩባት ካብተን ዓድታት እየን። ኣብ ዓድታት ሰሜን ኣሜሪካን ኢሮፕ ግን ልሙድ ኣይኮነን። ዓሽራይ እንቋቑሖ ናይ ንህቢ። ኣብ ዓለም ካብተን ዝኸበራ ምግቢ ዝቑጸር ኮይኑ ንሱ ድማ ስለ ብቐሊል ዘይርከብ እዩ። ንሎሚ መሃርን ኣዘናጋዕን ኢልና ዘደላናዮ ኣዕጋቢ ረኺብኩሞ ክትኾኑ ብጣዕሚ ንምነ። ብዝመጽእ ክሳብ ንራኸብ ሰላም መዓልቲ። ሰብስክራይብ ሼርን ኣይትሕመቑ።